ሰላም ክቡራት ሰማዕትና። ኣብ ከተማ ኣስመራ ልዕሊ 70 ዓመታት ዕድመ ዘቑጸረ ዝኣረገ ትሕት ባይታዊ መርበባት ቀዋሚ መስመር ቴሌፎን ብሓድሽ ይትካእ ከም ዘሎ ሚኒስተር መጓዓዝያን መራኸቢታትን ኣቶ ተስፋስላሴ ብርሃነን ካልኦት ሓለፍቲ ናይቲ ሚኒስትርን ንዝሃብዎ ሓበሬታ ምርኩስ ጌርና ዘዳለናዮ ዜና ተኸታቲልኩም ምንባርኩም ዝዝከር እዩ። ነቲ ቃለ መሕትት ዘካየደ ወኪል ዜና ዞባ ማእከል ዮናታን ዕብዮ ነቲ ዝርዝራዊ ሓበሬታ ዝሓዘ ቃለ መሕትት ብኸምዚ ዝስዕብ ኣወሃሂዱ ኣቕሪብልና ኣሎ። ንኣባልና ዮናታን ኣዚና እንዳመስገና ናብቲ ሙሉእ ቃለ መሕትት ክነብለኩም። ሕራይ ኣቶ ተስፋስላሴ ብርሃነ፣ ነዚ ናይ ሎማዓንቲ ቃለ መሕትት ፍቓደኛ ምዃንካ ነመስግን። ቀጺልና፣ ቀንዲ ዕላማን ድሕረ ባይታን ኮርፖሬሽን ቴሌኮሙኒኬሽን እንታይ እዩ? መጀመርያ የቐንየለይ። ኣስዒበ እቲ ዕላማ ናይ ቴሌኮሙኒኬሽን ኤርትራ ንህዝቢ ጽፉፍ ኣገልግሎት ናይ መራኸቢታት ምሃብ እዩ። ኤርተል ዊንካ ቴሌኮሙኒኬሽን ሒዝዎም ዘሎ መደባት፣ ሓደ ካብቲ ዓበይቲ መደባት እንታይ እንታይ እዮም? ብፍላይ ኣብ ዞባ ማእከል ከ እንታይ እንታይ እዩ ዝዕመም ዘሎ? መደባቱ መጀመርያ ነቲ ናይ መራኸቢታት ኣብ ሙሉእ ኤርትራ ምዝርጋሕ፣ ዋላ ኣብ ርሑቕ ቦታታት እውን ምዝርጋሕ ኮይኑ፣ ብሓደ ወገን፣ በቲ ካልእ ከኣ ዝተበላሸወ መስመራት ምጽጋን እዩ። ኣብ ዞባ ማእከል እንድሕር መጺና፣ ልዕሊ 70 ዓመት ዝገበረ ትሕተ ባይታ ዝተዘርግሐ መስመራት ብቐጻሊ ማይ ይኣትዎ፣ ይበላሾ። ግዜ እውን 70 ዓመት ቀሊል ኣይኮነን። ግዜ እውን ስለ ዝወሰደ ከቋርጽ ግድን ስለ ዝኾነ፣ ፈቐዶ ጎደናታት ዝበላሾ ምስ ግዜ ቀስ እንዳበልና ብሓድሽ ምትካእ እውን ከም ዓቢ ዕማም ሒዝና ንሰርሓሉ ዘለና እዩ። ኣብ ብዙሕ ቦታታት እንዲና ንሰርሕ ዘለና። ሓደ በዚ ካብ ከባቢ ባርቶሊኖ ጀሚርካ ንወገን ገዛ ባንዳ ዝድይብ፣ ኣብቲ እግሪ ገዛ ባንዳ ዘቋርጽ ተሰርሐ ነይሩ። ካልእ መገዲ መዕርፎ ነፈርቲ ኣስመራ ሓደ ከምኡ ተሰርሐ ነይሩ። ካብ ኤሪተል፣ ቤት ጽሕፈት ኤሪተል ማእከላይ ቦታ ክሳብ ባዶ 9 ሓሊፉ ክሳብ ቤት ፍርዲ፣ ላዕለዋይ ቤት ፍርዲ ዝበጽሕ እውን መስመር ተሰሪሑ። ኣብዚ ሕጂ እዋን ከኣ ካብ ዕዳጋ ሓሙስ ብቤተክርስትያን እንዳስላሴ ተጸጊዑ ብመቓብር ናይ ምስልምና ሃይማኖት ወሪዱ ናብ ዕዳጋ ሓሙስ ወሪዱ ብጎደና ጅዳ ንኽርያ ዝድይብ ከባቢ 2 ኪሎ ሜተርን 700 ሜትሮን ዝኸውን እውን ሕጂ ዳርጋ ኣብ መዛዘሚ ይበጽሕ ኣሎ። ሕራይ፣ ሓደ ካብቲ ተሰሪሖም ዘለዉ እንታይ እዩ? ናይ ኣገልግሎት ኤርተል እዩ ክጠቕመና ነቲ መራኸቢታት? ምስ ምንታይ ምንታይ ተኣሳሰረ እዩ? መጀመርያ እቲ ቀንዲ እቲ ናይ ቴሌፎን ርክብ እዩ። ቴሌፎን ገመድ ኣብ ትሕቲ መሬት ዝቕበር ቴሌፎን መራኸቢ እዩ። ቴሌፎን መራኸቢ እንድሕር ኣዕሪኻ ኢንተርነት እውን ክረክብ ይኽእል እዩ ማለት እዩ እቲ መስመር። ብቐንዱ ብፍላይ በዚ መገዲ ክርያ ዘሎ እሞ ዳርጋ ነዊሕ ዝገበረ ህዝቢ ብዙሕ ዝዛረበሉ ዝነበረ መስመር ብምዃኑ ሓደ ካብቲ ዳርጋ ተረሲዖም ነይሮም። ብወገንና እውን ቁሩብ ጸጊሙና ኣየርከብናሎምን ነይርና። ሕጂ ግን ኣብ ዝሓለፈ ክልተ ሰሙን ዳርጋ ክሳብ ፍርቂ ለይቲ እንዳተሰርሐ ምሳሕ ኣብኡ ከም ዝምስሑ፣ ድራር እውን ኣብኡ ኣብቲ ቦታ ናይ ስራሕ ከም ዝድረሩ እንዳገበርና ዳርጋ ክሳብ ሰዓት 11 ክሳብ ፍርቂ ለይቲ እንዳሰራሕና ዳርጋ መዛዘሚ በጺሑ ዘሎ እዩ። ነቲ ህዝቢ ሓደ እቶም ዝነበሮም ዘይሰርሕ ዝነበረ ቴሌፎን ከም ዝሰርሕ ክኸውን እዩ። ክልተ ተወሰኽቲ መስመራት፣ ተወሰኽቲ ቴሌፎናት እውን ኣብቲ ከባቢ ክዕደል እዩ ማለት እዩ። እስኪ ተዓሚሙ ዘሎ ዕማም መበገሲ እዩ። ንቐጻልነት ካበይ ክበጽሕ እስኪ ብደረጃ ሃገር ዝጥመት ድዩ ዋላ ብደረጃ ዞባ ጥመት እዩ እቲ ስራሕ ዝዕመም ዘሎ? ንሕና ኣብ ደረጃ ሃገር ኢና ንሓስብ ኩሉ ግዜ። ብደረጃ ሃገር ኢና ንሓስብ። ግን እንታይ ኢና ንገብር? ሓደ መስመር ተባላሽዩ፣ ቴሌፎናት ብዙሓት እንድሕር ዘይሰርሓ ሃልየን፣ ኣበይ እዩ ዘሎ እቲ ጸገም ኢና መጀመርያ ነጽንዕ። እቲ ጸገም እርጋን ናይቲ ትሕቲ መሬት ተቐብረ ገመድ ምዃኑ እንተ ደኣ ተገንዚብና፣ እቲ ዘድሊ መስርሒ ዝኾነና ሲሚንቶ ብምእኩል ዕድጊ ስለ ዝግዛእ ካብ ንግዳዊ ኮርፖሬሽን ቀይሕ ባሕሪ ብምሕታት ንሳቶም ከዓ ስለ ዝፈቕዱልና ንዕኡ ተጠቒምና ነቲ ተባላሽዩ፣ መስመር ተባላሽዩ ዝበሃል ኢና ንምጽጋን ንኸይድ። ንሕና መስመር ከይተባላሸወስ ፍሒርና ኣይንቐብርን ኢና። መስመር ተባላሽዩ እንድሕር ተባሂሉ ኣበይ ኣበይ ተባላሽዩ ኣሎ ቅድም ንርኢ። ኣብ ብዙሕ ቦታ ከም ተባላሸወ እንተ ደኣ ተረዲእና፣ እዚ ስስቕካ ንንእሽተይ ምዕራይ ዘላቒ ስለ ዘይኮነ፣ ብምሉእ እቲ መስመር ክዕረ ስለ ዘለዎ ኩዒትና ኢና ንገብሮ። ኣብ ምኹዓት ሕጂ ኣፍ ደገ ናይ ሰባት ስለ ትኹዕት ካብቲ ማዕጾ 40 ሰንቲሜትር ርሒቕካ ኢኻ ትኹዕት። እቲ ንኹዕቶ ከዓ ኣብ ገሊኡ ክሳብ 50 ሰንቲሜትር ግፍሒ ዘለዎ ስለ ዝኾነ ኣዝዩ ጥንቃቐ ይሓትት። ምኽንያቱ ቀልጢፍና ኩዒትና ገመድ ቀቢርና፣ PVC ቀቢርና፣ ሑጻ ብታሕቲ ሑጻ ብላዕሊ ጌርና ነቲ ህዝቢ ካብ ገዝኡ ከም ዝወፅእ ክንገብሮ ክንክእል ኣለና። ሕጂ ሓደ ካብቲ ዓበይቲ ጸገማት ዘጋጥም 40 ሰንቲሜትር ካብ ማዕጾ ርሒቕካ እንድሕሪ 50 ሰንቲሜትር ኮይንካ ቆልዓ ካብ ገዛ ክወፅእ ኣይክእልን እዩ። ኣብታ ጉድጓድ ክኣትዩ ክስበር እዩ፣ ክፍጋእ እዩ። ዓበይቲ ኣንስቲ፣ ዓበይቲ ሰብኡት፣ ኣቦታትና፣ ኣቦሓጎታትና ዝኣኽሉ ክጽገሙ ስለ ዝኽእሉ ነታ ድኽዓትናያ ንምስጋር እቲ መደብ ናይ ኤሪቴል እንታይ እዩ? ብዝተኻእለ መጠን እንተኾነ ኣብ ክልተ መዓልቲ ነታ ድኹዓትናያ እንተዘይኮነ ክልተ መዓልትን ፈረቓን ኮዒትና ገመድ ቀቢርና ደብዲብና ማተኔላ ጌርና ክንከይድ ኣለና። ሕጂ እንታይ ኢና ንገብር? ንኣብነት እዛ ሕጂ ንሰርሓ ዘለና መገዲ ካብ ዕዳጋ ሓሙስ ዝጅምር መገዲ ሕርያ ልዕሊ 2 ኪሎ ሜትርን ፈረቓን በብ200 ሜትሮ ኢና ንኹዕቶ። ኩሉ እንድሕር ብሓንሳብ ኩዒትካዮ፣ ኩሉ ኩዒትካ ስጋዕ ትምለስ፣ እቶም ህዝቢ ክሰግሩ ይክእሉን እዮም። ብጣዕሚ ክጽገሙ እዮም። ሕጂ እንታይ ኢና ንገብር? 200 ሜትሮ ንኹዕት፣ ንዓ ኩዒትና፣ ደፊንና፣ ማቶኔላ ኣልጊብና ምስ ወዳእና ኣብ ካልኣይቲ 200 ሜትሮ ንኸይድ። ሕጂ ነቲ ህዝቢ ከም ደይጽገም ኣብ ክልተ መዓልቲ ወይ ኣብ ክልተ መዓልትን ፈረቓንሲ ማዕጾኡስ ተደፊና ማቶኔላ ለጊቡላስ ክወፅእ ክኽእል ኣለዎ። ክወፅእ ክኣቱ ንገዝኡስ ክኽእል ኣለዎ። እቲ ንዕርዮ ዘለና ጽገና ንገብረሉ ዘለና ብዙሕ ህዝቢ ዝቕመጦ ብዙሕ ማዕጾ ዘለዎ እዩ። ጽርግያታት ዝቑረፁ እውን ብብዝሒ ኣለዎ። ነቲ ጽርግያታት እውን ንሕና ኣብታ ዝነበረታ ከም ትምለስ ኢና ንገብር። ንሶም ንጽርግያ ዝሰርሑ ቀጻሊ ብምዝርራብ ንሕና ድሓዝናዮ ወይ ኤሪተል ድሓዞ ስራሕ ከም ዘለዎ ገዲፍናዮ ኣይንፈልጥን። ሓመዱ ኩሉ ነልግሶ፣ ንኹስትሮ፣ ኣብ ገለ እዋን እውን ማይ ክንረክብ ከለና እውን ነቲ ኣጋር መገዲ ነቲ ጽርግያ ንሓጽቦ ኢና። ሓጺብና፣ ኣጽሪና፣ ኮስቲርና ኢና ንወፅእ። ሕጂ ነቲ ህዝቢ ኣብ ሓፂር እዋን ክኣቱን ክወፅእን ከም ዝኽእል ኢና ንገብሮ። ኩዒትና ንገድፎ ከዓ የለን ወላ ሓደ። ኣብ ዝኾነ ቦታ ኤሪተል ኩዒታ ኣይትገድፍን እያ። እዚ ሓደ ከም ቋሚ መምርሒ ንጥቀመሉ። ዋላ ኣነ እውን ባዕለይ ኣብ ዝኹዕትዎ ቦታ ባዕለይ ስለ ዝኸይድ ሪኦ ስለ ዝኾንኩ ክኹስትርዎ ኣለዎም፣ ድጓሓፍ ክጉሕፍዎ ኣለዎም፣ ከፅርይዎ ኣለዎም። እዚኣ ከይገበርካ ናብ ካልኣይቲ ምኻድ የለን። ሓንቲ እዛ ቅድም ክትፀፍፍ ክትክእል ኣለዋ። እቲ ህዝቢ ሲ ባዕሉ እቲ ህዝቢ እውን ሓቲትኩም ከተረጋግፅዎ ትኽእሉ። ነቲ ህዝቢ ክሕተት ባዕሉ ክምልሽ ባዕሉ ክገልፅ እውን እቲ ዝሓሸን ተመራፅን እዩ። ምኽንያቱ ሰራሓይ ፅቡቕ ሰሪሐ ጥራይ ክብል ይኽእል እዩ። ህዝቢ እንድሕሪ ሓቲቱ ግን እቲ ህዝቢ ከመይ ኣብ ኩለን እተን ቦታታት ንሕና ዝሰራሕናዮ ናብ ዝሓለፈ ሽዱሽተ ሸሞንተ ወርሒ ሓሓሊፍኩም ነቲ ህዝቢ ክትሓትዎ እዚ ንብሎ ዘለና ሓቂ ድዩ ኣይኮነን ከተረጋግፅዎ እውን ዝሓሸ ይመስለና። ሕራይ ጎኒ ጎኒ እቲ ምስቲ ብሉፅን ፅፉፍን ስራሕ ዝስራሕ ዘሎ ኸ ኣብቲ ብፍላይ ናይ መንበሪ ገዛ ኣብያቲ ቴሌፎናት ምፅግናት ናይ 70 ዓመት ዝገብሩ ይግበር ኣሎ። ጎኒ ጎኒ ኸ ናይ ኢንተርነት ምዕባል ከ ሚንካ ምስቲ ኣብቲ ከባቢ ዝርከቡ ተፀጋታት እንታይ እዩ? ፀገም የብልናን። ኢንተርነት እኮ ዝኣክል ባንድዊድዝ ስለ ዘለና እቶም መስመር ዝሃብናዮም ኢንተርነት ተሓቲቶም ኢንተርነት ክንህብ ንኽእል ኢና። ንሶም ክሓቱ ኣለዎም፣ እቲ ዝግባእ ክፍሊት ክኸፍሉ ኣለዎም። ካብ ተርፎ ሓንቲ ፀገም የብልናን። ኢንተርነት ዝኾነ ሰብ ሓቲቱ ክረክብ ፀገም የብልናን። ምስቲ ዘመናዊ ኢንካ ምስቲ ዝተኣተወ መሳርሒታት ካሎ ዶ ምስኡ ኢንካ ምስኡ ተኣሰር ክትካረ ከሎ ሲ ኣብቲ ኣብ ታሕቲ ባይታ ዝዝርጋሕ ሲ ምስኡ ተኣሰር ዘመናዊ ኢንካ ዝተራቐቐ መሳርሒታት ንሱ ሕጂ ባዕሉ እቲ ዘሎ ገመድ ዘመናዊ እዩ። ናይ ብሓቂ ዋላ እቲ PVC እውን ናይ ብሓቂ ዘመናዊ PVC እዩ፣ ዘመናዊ ገመድ እዩ ዝኣትዎም ዘሎ። ኣብቲ ማእከላይ ቦታ እንድዩ እቲ ቀንዲ ዘድሊ፣ ኣብ ማእከላይ ቦታ ተተኺሉ ዘሎ ከዓ ሕጂ ኣብ ዝሓለፈ 2 ዓመት ዘሎ ቴክኖሎጂ ኢና ተኺልናዮ ዘለና ንዕኡ ዘገልግል። ስለዚ ኣብኡ እንድሕር ሓንሳብ ተላጊቡ ወላ ሓንቲ ጸገም የብሎምን። ምስ ዘሎ 50 60 ዓመት ጸገም ዝበሃል የብሎምን። ሓራይ ምስ መሻርኽትኩም ከ ከመይ ኣሎ? ብፍላይ ኣብዚ ስራሕ ክትዓሙ ከለኹም ሲ ጎኒ ጎኒ እቲ ናይ ኤርቴል ስራሕ ሲ ምስ ኣብ ናይ መስመር ኣሰፋሕፋሒ መስመር ሕጂ ንሕና እንታይ ኢና ዓበይቲ ብድሆታት የጋጥመኩም እዩ። እወ። ንዑ እንታይ ትብለና? ንሕና እንታይ ኢና ንገብር? ካናለ ምስ ክንኩዕት ክንሓስብ ከለና ናይ ጽሩይን ረሳሕን ማይ ምልከቶም ንሕብሮም ኢና። ንሕና ኣብዚ ንኹዕት ኣለና። ናይ ረሳሕ ፈሳሲ ወይ ናይ ጽሩይ ማይ ቱቦታት ዝቕየር እንተለኩም ወይ ዝኣቱ እንተለኩም ክትዝርግሑ ትኽእሉ ኢኹም ንብሎም። ሕጂ ብፍላይ ኣብዛ ካብ ዕዳጋ ሓሙስ ናብ እንዳ ስላሴ ብኡ ጌራ ናብ መቓብር ናይ ኣስላም ጌራ ንበያ ጅዳ ትኸይድ እንዳ ማይ ናይ ጽሩይን ረሳሕን ማይ፣ ማይ ደይነበሮም ሓድሽ ቱቦታት ኣእትዮምሎም እዮም። ሓድሽ ናይ ማይ በቃ ናይ ብሓቂ ነቲ ህዝቢ ሩፍታ ከም ዝረክብ ገይሮም እዮም። ዝተበላሸወ መስመር ናይ ሽቓቕ እውን ዓበይቲ ቱቦታት ሓደስቲ ዘርጊሖምሎም እዮም። ሕጂ ነቶም መሻርኽትና ቀዳማይ ነገር ንሕና ክንኩዕት ከለና ካብ ምምሕዳር ዞባ ማእከል ፍቓድ ስለ ነውፅእ ነቲ ቦታ ክንኩዕቶ ሽዑ ነቶም እንዳ ማይ ከዓኒ ንሕብሮም ኢና። ንሳቶም እንድሕር ኣብኡ ክዝርግሕዎ ዘለዎም ናይ ጽሩይ ማይ ይኹን ናይ ረሳሕ ፈሳሲ ሃልዩ ቱቦታቶም ኣምፂኦም ምሳና ብሓንሳብ ኮይና ኢና ንሰርሕ። ኩሉ ግዜ ሓበሬታ እናተለዋወጥና እናተሓጋገዝና ኢና ንሰርሕ። ኣብ ገሊኡ ወላ ዓቕምና ዘፍቅዶ ንኣሽቱ ንኣሽቱ ክተዓራረ ዘለዎ ናይ ማይ እንተልዩ እውን ኣባላት ኣለውና ናይ ማይ ቱቦታት ዝሰርሑ። ንእግሪ መንገድና እንዳዓረናሎም ወላ ኣብቲ ኣጋር መገዲ እውን ክልተ ሰለስተ ማቶኔላ ኣርባዕተ ማቶኔላ ናይ ቀደም ዝፈረሰ እንተልዩ ንእግሪ መንገድና እንዳለከምናዮ እንዳዓረናዮ ኢና ንኸይድ። ምኽንያቱ ዕላማናስ እቲ ህዝቢ ሰላም፣ እቲ ህዝቢ ሩፍታ ክረክብ፣ ንሳ እያ ዕላማና። ንሕና ጥራይ ንኤሪተል ዘይኮነሲ እቲ ኣተገልጋሊ ህዝብስ ክቐስን ክሕጎስ ኣለዎ እቲ ናና መደብ። ብኸምኡ ኢና ከዓ ንሰርሕ ዘለና። ሕራይ ኣብ መወዳእታ ተመሓላልፎ መልእኽቲ ተሊካ ንሓፈሻዊ ንተጠቃሚ ብፍላይ ኤሪተልን ኢንተርነትን ሓፈሻዊ እቲ ኣነ ዘመሓላልፎ ብዛዕባ ኢንተርነት ኤሪተል ብዙሕ ግዜ ተዘሪቡ ስለ ዝኾነ ብዛዕባኡ ብዙሕ ዝዛረቦ የብለይን። ቅድሚ ሕጂ ብዙሕ ግዜ ተደጋጊመ፣ ግን ኣነ ነቲ ህዝቢ እየ ዘመስግን። እቲ ህዝቢ ኣባላትና ናብኡ ክኹዕቱ ክዝርግሑ ከለዉ ዳርጋ ኩሉ ኣብቲ ከባቢ ዘሎ ሻሂ፣ ቅጫ፣ ሕምባሻ፣ ባኒ ማለተይ ሲ ክሳብ ይኣኽለና በጃኻትኩም ማሕርና ክሳብ ዝብሉ እዮም ዝዕንግልዎም። ሕጂ ኣነ ብጣዕሚ እዩ ዝገርመኒ ህዝብና ነቲ ኣብኣ ዝሰርሕ መንእሰይ ዝኹዕት ዝስከም ገመድ ዝስሕብ ላዕሊ ደይቡ መስመር ዘዕሪ ክሪኡ ከለዉ ሲ ንግሆ እዮም ዝጅምሩ። ንግሆ ሰዓት 7 ሲ ሻሂ ፍሊሐን የምፅኣ ብንግሆ። ሰዓት 10 እንደገና ይደግምኦም። ይኣኽለና ኢልካዮም ከማን ኣይሰምዓን። ሕጂ እቲ ህዝቢ ዝገብሮ ዘሎ ነቶም ሰራሕተኛታት ንምትብባዕ ዝገብሮ ምትሕብባር ምትሕግጋዝ ለውሃት ኣነ ገሊፀ ከማን ቃላት ክረኽበሉ ይክእል እየ። ብጣዕሚ ግርም እዩ ዝብለኒ። ኣነ ናብኡ ይኸይድ እየ፣ ኣብቲ ቦታ እንዳኸድኩ ይሪኦም እየ። በቃ እቲ መግቢ ጸጊቦም ሲ ኣብኡ ኮፍ ኢሉ እቲ ባኒ፣ ኣብኡ ኮፍ ኢሉ እቲ ሕምባሻ ኢኻ ትረኽቦ። ህዝቢ ዘምፅኦ እዩ። ንሕና ብጀካ እቲ ንሕና ንገብረሎም ህዝቢ ባዕሉ ቀጻሊ ሻሂን ቡንን ካልእ ዝብላዕን ይቕርብ። ኣነ ብጣዕሚ በዛ ኣጋጣሚ ነቲ ህዝቢ ብልቢ እየ ዘመስግኖ። የቐንየልና ከዓ ብሎ በቃ። ምናልባት መጻኢ መደብ ብፍላይ ኣብ ካልእ ዞባ፣ ኪኖ ዞባ ማእከል ሲ ናብ ካልእ ዞባታት ዝተተሓዘ መደብ ኣሎ ዶ? ኣብ ባይታ ዝስራሕ ዝኸእል ድዩ? ኣሎ መዲኡ። ኣብ ኣቑርደት ንኣብነት ቅድሚ 2 ዓመት ዝዘርጋሕናዮ ሙሉእ ኣቑርደት 5 ወርሒ ወሲዱልና። ኣቑርደት ብምሉኡ ኩዒትና ትሕቲ መሬት ገመድ ቀቢርና ኣለና። ኣቑርደት ትሕቲ መሬት ገመድ ኣይነበሮን። ኣብ ዓሚ ተገይሩሉ። ብምሉኡ ኣቑርደት 5 ወርሒ ሙሉእ ካብ ንጉስ ክሳብ ምሸት እንዳኳዓቱ ትሕቲ መሬት ገመድ ቀቢሮም። ኣብ ዓሰብ ውሕጅ መፂኡ ነቲ ኩሉ መስመራትና ብምሉኡ ዋላ ማንሆላት ኣበላሽይዎ ነይሩ። ካብዚ ብርክት ዝበሉ ሰባት ከይዶም ንብረት ብክልተ መኪና ንባፅዕ ወሪዱ ብመርከብ ናብ ዓሰብ ወሪዱ ኣብኡ 2 ወርሒ ሰሪሖም ብምሉእ እቲ መስመር ትሕቲ መሬት ዘሎ መስመር ናይ ዓሰብ ብሓድሽ ተቐይሩ ኣሐዲሶሞ መፂኦም። ኣብ ተሰነይ ከምኡ ናይ ምስፋሕ ናይ ትሕቲ መሬት ገመድ እውን ተገይሩ። ኣብ ባረንቱ ከምኡ ተገይሩ። ብሕጂ እውን ኣብ ብዙሕ ቦታታት ናይ ኤርትራ ኣብ መደብ ዘእተናዮም ኣለዉ ክግበሩ ኣለዎም ንብሎም። ግን ምስ ግዜን ምስ ህፁፅነትን ቀዳምነታትን እናሰራዕና ኢና ንኸይድ። ካብኡ ተረፈ ንሕና ኣብ ዞባ ማእከል ጥራይ ኣይኮንና ንሰርሕ፣ ኣብ ሙሉእ ኤርትራ ኢና ንሰርሕ። ሕራይ የቐንየልና። ኣነ እውን የቐንየለይ ክብረሃብኩም። ነዚ ቃለ መጠይቕ ፍቓደኛ ምዃንካ ነመስግን። ቀጺልካ ብሽምካን ሓላፍነት ስራሕካን ኣቲኻ ንዕማም ምምሕዳር ፋይናንስን ከምቲ ኤሪቴል እንታይ እንታይ እዩ ዓይኑ ዘሎ፣ ኣብ ባይታ እንታይ ብደረጃ ሃገርን ብደረጃ ዞባ ማእከል እንታይ ይመስል? እወ፣ እሺ፣ ተኽሊያሳ እበሃል። ኣብዚ ኤሪቴል ከኣ ከም ምምሕዳር ኮይነ ዝሰርሕ ኣለኹ። ሕጂ እቲ ዝስራሕ ስርሓት ኣብ መላእ ሃገር እዩ ዝካየድ ጸኒሑ። ሕጂ እውን መጀመርያ ኣብ ኣቑርደት ተመሳሳሊ ስራሕ ሰሪሕና። ኣቑርደት ክሳብ ሕጂ እዚ ቀዋሚ መርበብ ቴሌፎን ኣይጸንሖን። ስለ ዘይጸንሖ ንዕኡ እዚ ሓድሽ ቀዋሚ መርበብ ክንተኽለሉ ክኢልና ማለት እዩ። ብኣዝዩ ሓጺር ዝኾነ እዋን ለይትን መዓልትን እናሰርሐካ ምስቲ ሃሩር ይስራሕ ነይሩ። ኣብ ዓሰብ እውን እቲ ዝነበረ ትሕተ ቅርጺ ናይ ቴሌኮሙኒኬሽን ዓንዩ ስለ ዝነበረ እዚ እውን ክትካእ ስለ ዘለዎ ንዕኡ ኸኣ ብሓድሽ ከም ዝትካእ ጌርና ማለት እዩ። ኣብ ከረን ተመሳሳሊ ከምኡ ዓይነት ስራሓት ሰሪሕና ኢና። ኣብ ተሰነይ እውን ብተመሳሳሊ ከምዚ ዝኣምሰለ ወፈራዊ ስርሓት ሰሪሕና እቲ ኣገልግሎት ብኸምቲ ዝድለ ንክኸይድ ኣኽኢልናዮ ማለት እዩ። እስኪ ኣብ ባይታ ዝስራሕ ዘሎስ እንታይ እዩ? ምናልባት ነቲ ሰማዒና ነቲ ብሬድዮ ዝሰምዕ ድዩ ምዕዛም ብሩህ ክኸውንሲ እንታይ እንታይ ኢኹም ትሰርሑ ዘለኹም? እንታይ እንታይ ዓይነት ዕማማት ናይቲ ኤሪቴል ይስራሕ ዘሎ? ንምንታይ ምንታይ ኣገልግሎት ይኸ? ኩሉ እቲ ዝስራሕ ዘሎ ስራሓት መጀመርያ እቲ ቅድሚ ሕጂ ንጥቀመሉ ዝነበርና መስመር ቴሌፎን ቅድሚ 70 ዓመት ዝተተኽለ ስለ ዝነበረ፣ ኩሉ ግዜ ኸኣ ክረምቲ ኣብ ዝመጽኣሉ እዋን እቲ ኣገልግሎት የቋርጽ ነይሩ። ማይ እንድሕር ኣትይዎ ይባላሾ ማለት እዩ። ሕጂ እዚ ብኸምኡ ክንቅጽል ስለ ዘይንኽእል፣ ሓድሽ ኬብል ማይ ክኣትዎ ዘይክእል፣ ዋላ እውን ምዕቡል ዝኾነ ካልእ ክስታያት ዘለዎ ከምኡታት ኢና ንተክል ዘለና ማለት እዩ። ሕጂ እዚ ነቲ ኩሉ ንሕና ኣገልግሎት ንህቦ፣ እቲ ኤሪቴል ኣገልግሎት ዝህቦ ንዕኡ ከገልግል ኢልና ኢና ንሰርሖ ዘለና ማለት እዩ። ንምንታይ እንታይ ኣገልግሎት እቲ ኤሪቴል ዝህቦ ኣገልግሎት ኢንተርነት ድዩ? እንታይ እንታይ እንታይ? ኩሉ እቲ ኤሪቴል ከካይዶ ዝኽእል ኣገልግሎታት፣ ተንቀሳቐሲ መርበብ ንፈልጦ ኢና፣ ሞባይል ካልእ ናቱ ኔትወርክ እዩ ዘለዎ። እዚ ቀዋሚ መርበብ ከኣ ናቱ ኔትወርክ እዩ ዘለዎ። ስለዚ እቲ ብቀዋሚ መርበብ ክካየድ ዝኽእል ኣገልግሎት ንዕኡ ንምክያድ ኢልና ኢና ንገብሮ ዘለና ማለት እዩ። ሕጂ ቀዋሚ መርበብ ክንብል ከለና ንምንታይ እንታይ ኣገልግሎታት እዩ? ቀዋሚ መርበብ ክንብል ከለና ናይ ገዛ መስመር ማለት እዩ፣ ናይ ውሽጢ ገዛ መስመር ማለት እዩ። ስለዚ ምስ ስዊች ክራኸብ ክኽእል ኣለዎ። ርክብ ክካየድ እንድሕር ኮይኑ ምስ ስዊች ይራኸብ፣ ምስ ስዊች ተራኺቡ ከኣኒ ኣገልግሎት ከም ዝህብ ይግበር ማለት እዩ። ናይ ተንቀሳቓሲ እንድሕር ኮይኑ ግን ከምኡ ኣይኮነን። ምስ ስዊች ተተሓሒዞ እታ ቴሌፎን ምስኡ ኣይኮነትን ትተሓዝ። እዛ ቴሌፎን ግን ኣገልግሎት ክትህብ እንድሕር ኮይና ምስቲ ንሕና ተኺልናዮ ዘለና ስዊች ምስኡ ክትተሓዝ ክትክእል ኣለዋ። ንእግረ መንገድና እውን ዋላ እቲ ናይ ስዊች ዝነበረና ናይ ነዊሕ ዓመታት ዝገበረ እውን ብተመሳሳሊ ብሓድሽ ተኪእና ኢና። ኩሉ ብሓድሽ እዩ ዝትካእ ዘሎ። ብሓጺሩ ሲ ናይ ቴሌኮም ቴክኖሎጂ ካብ መዓልቲ ናብ መዓልቲ ቀጻሊ ስለ ናህሪ፣ ብቕልጡፍ ናህሪ እንዳ ይትኮስ እዩ። ስለዚ ምስኡ ክትጎይ እንድሕር ኮይንካ እቲ ኣብዚ እዋን እዚ ዘሎ ቴክኖሎጂ ክትጥቀም ክትክእል ኣለካ። ከምኡ ስለ ዝኾነ ኩሉ እቲ መሳርሒታትና ነዚ ሕጂ እዋን ዘሎ ንጥቀመሉ፣ እቲ ዓለም ዝጥቀመሉ ዘሎ ንዕኡ ከም ንጥቀም ኢና ንሰርሕ ዘለና ማለት እዩ። ንኣገልግሎት ኢንተርነት ዘጠቓልል ድዩ? እስኪ ነቲ ናይ ገዛ ጥራይ ድዩ? እንታይ እንታይ ዘጠቓልል? ግን ከ እንታይ እንታይ ረብሓታት እዩ? መጀመርያ ንገዛ ተባሂሉ እንድዩ ዝስራሕ ዘሎ። ግን ኣብ ዘድልየሉ እዋን እውን ንኢንተርነት ክትጥቀመሉ ትኽእል ኢኻ። ንኽልቲኡ ከገልግል ዝኽእል ማለት እዩ። ንሱ ጥራሕ ዘይኮነ ከማን ንመጻኢ ተባሂሉ ከም ሪዘርቭ ከማን ብዙሕ እዚ መስመራት እውን ኣዳሊና ኣለና ማለት እዩ። ሕጂ ኣብ ዘድልየሉ እዋን ከይኮዓትና ብዙሕ ሪዘርቭ ኣብኡ ቀሪብና ስለ ዘለና ነቲ ዝቐረብናዮ ንብሕጂ ክመጽእ ዝኽእል ኣገልግሎት ክንጥቀመሉ ኢልና ኣዳሊና ኣለና ማለት እዩ። ስለዚ ኣብ ሓፈሻዊ እቲ ንዓያይነት ጉልበትን ሰብ ሞያ ናይ ብፍላይ ክኢላታት ዓውዲ ኣብዚ እዋን እዚ እንታይ ይመስል? ኣብ ባይታ ዝሰርሑ ዘለዉ ነቲ ዝዕመም ዘሎ ስራሕ ዝሰርሑ ዘለዉ መንእሰያት ድዮም ሰራሕተኛታት ናይ ኤሪቴልሲ ክኢላዊ ዓቕምኹምስ እንታይ ይመስል? ብዓይነት ብትምህርቲ ድዩ ዋላ እንታይ ዝመጸ ድዩ ዋላ ብኸመይ ኢኹም? ኣዝዮም ሓያላት እዮም። መጀመርያ ውፉያት እዮም። ምኽንያቱ 24 ሰዓት እዮም ዝሰርሑ። ደኺምና ዝበሃል የለን። ከም ባህሊ ስለ ዝወሰድዎ ብባውዛ እዮም ዝሰርሑ። ጥራሕ ብቀትሪ ዘይኮነ ብባውዛ። ሰዓታት ዝበሃል ንዖም ኣይርድኦምን እዩ። ከመይ ገይሩ እቲ ስራሕ ሰልጥ ማለት እዩ። ስለዚ መብዛሕትኦም እዚኣቶም መንእሰያት ኮይኖም ገሊኦም ብተመክሮ፣ ገሊኦም ብትምህርቲ ዝቐሰምዎ እንድዩ። እቶም ብተመክሮ ዝቐሰሙ ኸኣ ኣዝዮም ሓያላት ስለ ዝኾኑ ናብኦም ስለ ዘሰጋግርዎ፣ እንተ ደኣ ትምህርቲ ጥራሕ ኮይኑ ዋላ ሓንቲ ክስታይ ክትገብር ኣይትኽእልን እያ። ክልቲኡ ክኸውን ስለ ዘለዎ ክልተ ዓይነት እዮም። ናይ ተመክሮ ኣለዉ፣ ናይ ትምህርቲ ኣለዉ። ሕጂ እቶም ተመክሮ ዘለዎም ነዊሕ ዓመታት ዝሰርሑ ነቶም ሓደስቲ ቀጻሊ ትምህርቲ እንዳሃቡ ኣብዚ ደረጃ እዚ ስለ ዘብጽሕዎም ኩሎም ሓቢሮም እዮም ዝሰርሑ ማለት እዩ። እስኪ ነቲ ብፍላይ ኣብ ዞባ ማእከል ዝዕመም ዘሎ ዕማማት ኣበይ ኣበይ እዩ ዝዕመም ዘሎ? እስኪ ነቲ ኣብ ባይታ ተካይድዎ ዘለኹም ኪኖ እቲ ናይ ኤርትል ስራሕሲ ምስኡ ከኣ ድሕሪ እቲ ስራሕ ምዝዛሙ እንታይ እንታይ እዩ ዝካየድ ዘሎ? ሕጂ ኣብ ዞባ ማእከል እቲ ካብቲ ዓበይቲ ፕሮጀክትታት ንብሎ ሓደ ካብዚ ማእከላይ ቦታና ጀሚሩ ብቁጠባዊ ጉዳያት ሓሊፉ ናብ ኮመርሻል ባንክ፣ ኣብቲ ዓቢ ኮመርሻል ባንክ ጎደና ሓርነት ስጋብ ኣብኡ ዝበጽሕ ነይሩ ሓደ። ካልኣይ ኣብ ከባቢ ባርቶሊኖ ዝነበረ ንሱ እውን ብተመሳሳሊ ሰሪሕና። ኣብዚ ኮመሳርያት ሓማሴን ዝበሃል እውን ኣብኡ እውን ሰሪሕና ማለት እዩ። ሕጂ ከኣኒ ኣብዚ እቲ ዝነፍሐ፣ እቲ ዝዓበየ ወይ ከዓ ኣጸቢቑ እቲ እንታይ ሽሙ ዓቢ ፕሮጀክት ከኣኒ ልዕሊ 2 ኪሎ ሜትር ዝኾነ ካብ ዕዳጋ ሓሙስ ናትና ቦታ ጀሚርና ስጋብ ኣኽርያ ጫፍ ንገዛ ብርሃኑን ኣባሻውልን በቲ ኸይድ በቲ ኸኣ ንምህራም ጭራ ኸይድ ማለት እዩ። ነዚኦም እውን የጠቓልል ማለት እዩ። ስጋ ንኽርያን ንዕዳጋ ሓሙስን ዘይኮነ እንኮላይ ንዑ እዩ ዘጠቓልል። እቲ ናይ ዕዳጋ ሓሙስ ድሮ ጀሚሩ ኣሎ። ምኽንያቱ ሓሊፍናዮ ስለ ዘለና፣ እዚ ናይ ኣኽርያ ኸኣ ሕጂ እቲ ጆይንቲንግ ገይሮም ወዲኦም ስለ ዘለዉ ኣብዚ ቀረባ መዓልታት ክጅምር እዩ ማለት እዩ። ድሕሪ እቲ ስራሕ ዝዕመም ዘሎ እስኪ ብፍላይ ኣብ ናይ ቴሌፎናት መስመራት ወሃብ ድዩ እንታይ እቲ ዕማም? እወ፣ ኣብዚ እዋን እዚ ኣብ ዝጠቕሶ ዘለኹ ቦታታት ቴሌፎን ዝሓተተ ብዘይ ዝኾነ ይኹን ጸገም ክዕደል እዩ ማለት እዩ። ዝኣክል ተዳልዩ ኣሎ ማለት እዩ? እወ፣ ዝኣክል ተዳልዩ ኣሎ። እወ። ዝኣክል። ዋላ ንመጻኢ ከምዚ ክገልጸልካ ዝጸናሕኩ፣ ዋላ ንመጻኢ ዝኸውን እውን እንተ ደኣ ኣድልዩና ብዝቐለለ ክንውስኸሉ ስለ ንኽእል ዋላ ሓንቲ ጸገም የለን። ግን ንሕና ምስ ብዝሒ ህዝቢ ዘሎ፣ ልዕሊ እቲ ብዝሒ ህዝቢ ዘሎ ኣብ ግምት ኣእቲና ስለ ዝሰራሕናዮ፣ ኣብ ዕዳጋ ሓሙስ ዘሎ፣ ኣብ ኣኽርያ ዘሎ፣ ኣብ እዚ ገዛ ብርሃኑን ኣባሻውልን ከምኡውን ምህራም ጭራ ዘሎ ህዝቢ ነጻ ዝኾነ ኣገልግሎት ክረኽበሉ ዝኽእል ባይታ ኣጣጢሕና ስለ ዘለና ከም ድላዩ ክረክብ እዩ ማለት እዩ። እቲ ዝወሃበሉ ግዜ ኸ ገደብ ኣለዎ ድዩ? ብፍላይ ናብ ናይ ቴሌፎን ናይ ገዛ ብፍላይ ነዘን መስመራት ናይ ቴሌፎን ሲ ጠለብ ከም ተሓዝቶ ድዩ ክወስድ? ተዳልየን ከለዋ ድየን? እንታይ እንታይ እዩ ተዳልዩ ዘሎ? ኩሉ ድሉው እዩ ዘሎ። እዋ። እቲ ቀንዲ ዘገድስ ትሕተ ቅርጺ እንድዩ። እዋ። እቲ ትሕተ ቅርጺ ተዳልዩ ስለ ዘሎ፣ እንድሕር ትሕተ ቅርጺ ኣዳሊኻ ምዕዳል ጥራሕ እዩ ዝተርፈካ ማለት እዩ። ስለዚ እቲ ህዝቢ ድሕሪ ሕጂ ክስከፍ የብሉን ማለት እዩ። መዓስ እዩ ክብገስ? ድሕሪ ስራሕ እዚ ክብገስ እቲ ሕቶ ናይቲ ሰብ መዓስ እዩ ተበጊሱ፣ መዓስ እዩ ክወሃብ፣ መዓስ እዩ ዕደላ ክጅመር? ዝሓስሞ መደብ ኣሎ ድዩ? እወ፣ ሕጂ ካብ ዝመጽእ ዘሎ ወርሒ 5 ዋላ ሓንቲ እቲ ህዝቢ ከም ድላዩ ቴሌፎን ክረክብ ስለ ዝኽእል እንድሕር ሓቲቱ ክንህቦ ድልዋት ኣለና ማለት እዩ። ኣብ መወዳእታ ብፍላይ ንህዝቢ ኣብቲ ከባቢ ትሰርሕሉ እንታይ እንታይ ደገፋት ወይ ከዓ ንዓኹም ምትሕግጋዝ ዝገብር፣ ብፍላይ ኣብ ነበርቲ ነዚ ስራሕ እዚ ክትሰርሑ ከለኹም እንታይ ግብረ መልሲ ትረኽቡ ካብቶም ሰፈርቲ ናይቲ ከባቢ? ብወገንኩም ከ እንታይ ይሕግዘኩም? እቲ ነበርቲ ናይቲ ከባቢ መጀመርያ እዘን ኣዴታት ናይ ኤርትራ ናይ ብሓቂ ኣብ ዝኾነ ጀጋኑ እየን። ኣብ ዝኾነ ስራሕ ዋላ ሓንቲ ገዘን እንዳተዃዕተስ መሊሰን መጺኤን፣ ሻሂ ፍሊሐን፣ ሕምባሸአን ሒዘን፣ ባኒ ሒዘን፣ ምሳሕ ሒዘን፣ ድራር ሒዘን ይመጻ። ዋላ ሓንቲ ኣብ ኣፍ ደገ ገዛ እንዳኳዕትካለን፣ ዋእ፣ ገለ ኢልካ ምስ ስከፍ ክትኩዕት ከለኻ፣ ደሓን፣ ንስኹም ደኣ ክትገብርዎ እንዲኹም፣ ግዜ ስለ ዘይትወስዱ ክትገብርዎ ኢኹም ይብላና። ከምኡ እንድሕር ኢለና፣ ከመይ ጌርካ ደቂስካ ትሓድር? ለይትን መዓልትን ክትሰርሕ ኣለካ። ቀልጢፍካ፣ ንሕና እቲ ኣውራ ዘሰክፈና፣ እቲ ኣብቲ ከባቢ ዘሎ ህዝቢ ኣፍ ደጊኡ ክንዓጽዎ የብልናን። ቀልጢፉ እቲ ስራሕ ሰሪሕና ኣፍ ደጊኡ ክሰግር ክኽእል ኣለዎ። ምኽንያቱ ዓበይቲ ሰባት ኣለዉ፣ ቆልዑ ኣለዉ፣ ተምሃሮ ኣብቲ ጉድጓድ ክኣትዉ ይኽእሉ። ሕጂ ነዚ ኣብ ግምት ኣእቲና፣ ኣብ ክንዲ ኣልማማ ብሓንሳብ ንሰርሖ፣ ገለ ውሱን ዝኾነ፣ ንኣብነት 200 ሜትሮ ንሰርሕ ምሽ፣ ንዓ 100 ካብ 100 ምስ ወዳእናያ፣ እንደገና ኸኣ ካልእ 200። ከምኡ እንዳበልና ኢና ንኸይድ። ስለምንታይ? እቲ ህዝቢ ከይሽገር። ህዝብና ግን እንድዒ ከምዚ ዓይነት ገለ እዩ ዝስማዓካ። ናይ ብሓቂ ሲ ዋላ እቶም ቆልዑ ክትረኽብዎም ኢኹም፣ ምናልባሽ ተዛርብዎም ካልእ ነገር እዩ። እቲ ህዝብና ከዓ ብጣዕሚ ሕጉስ፣ ዝኾነ ዓይነት ምትሕብባር ይገብር፣ ማዮም ይቕርበሎም፣ ምግቦም ይቕርበሎም፣ ኩሉ እቲ ክገብሮ ዝኽእል ይገብር ብፍሱህ ገጽ። ናይ ብሓቂ ዘሐጉሰካ ህዝብና። ብጠቕላላ ካብ ሰሪሕኩሞ ዘለኹም መንገዲ ኣጋር ጸጊንኩም ኣለኹም፣ ክሳብ ክንደይ ዝኣክል ርብዒት ሜትር ስኩዌር እዩ ተጸጊኑ ዘሎ? ሓፈሻዊ ብዘይካ ዞባ ማእከል ደረጃ ኮንስ ሓፈሻዊ ብዓይኒ እቲ ተሰሪሖም ዘለዉ ጥራይ ንስኹም መስመር ምዕራይ ምጽጋን ዘይተበላሸወ መንገዲ ኣጋር ትጽግኑ ኢኹም። እስኪ ንዕኡ ኣመልኪትካ ኸ ክሳብ ክንደይ ብርብዒት ክንደይ ይኸውን? እወ፣ ሕጂ እንድሕሪ ርኢናዮ፣ ንኣብነት እታ ቀዳመይቲ ዝበልኩኻ ካብዚ ተበጊሳ ንኮመርሻል ባንክ ትኸይድ 1.3 ኪሎ ሜተር ኮይና ብኣርባዕተ ትርብሓ ማለት እዩ። ብትርብዒት ስኩዌር ክሳብ ክትገብር ከለኻ ሕጂ ሳ 1.3 ኪሎ ሜተር እያ። እዛ ናይ ባርቶሪኖ 800 ሜትሮ እያ። እዛ ሕጂ ንገብራ ዘለና 2.5 ኪሎ ሜተር እያ። እቲ ካልእ እውን ልክዕ ብተመሳሳሊ ከምኡ እዩ። እዛ ሓንቲ እውን 100 ሜትሮ ትኸውን ኢና ጌርና ኣብዚ ዝጠቐስኳ ኮመሳርያቶ። ሕጂ እዚኢታት ኣብ ግምት ኣእቲኻ ሲ ኣዝዩ ብዙሕ እዩ ንክሳይ ክትሪኦ ከለኻ። ምኽንያቱ እቲ ንውሓቱ ክንድዚ ኮይኑ ድሕሪ ኣርባዕተ ዕፅፊ ኢኻ ትገብር። ኣብኡ እቲ ማርሻቬዲ ናብ ንቡር ክትመልሶ ኣለካ ማለት እዩ። ዋላ ገሊኡ እውን ተባላሽዩ ዝፀንሐ ከይባላሾን ንምምሕዳር ከተማ እኳ ዝምልከት ተኾነ ግን ሒዝናዮ ከለና እውን ልክም ነብሎ እውን ነይሩ እዩ ማለት እዩ። ምፅጋን መስመር ንፋስን ናይ ፅሩይ ማይን ምስ ጎኒ ጎኒ ስራሕ ይራኸብ እዩ። እስኪ ንዑ ዝምልከት ከ እንታይ ምስ ኤሪቴል ምስቶም ክፍሊ ማይ እንታይ እንታይ ዓሚምኩም ክሳብ ክንደይ ከቢድ ነይሩ እቲ ስራሕ? እወ፣ ዝበዝሕ ግዜ ተሓባቢሮም ምሳና ክሰርሑ ከም ዘለዎም እንዲና ንገብር። ሕጂ ምኽንያቱ እንታይ እዩ እቲ ኣድቫንቴጅ? እንተ ደኣ ምሳና ኮይኖም ዝሰርሑ ኮይኖም ኩሉ ግዜ ጽባሕ ንግሆ ነቲ ንሕና ዝኳዓትናዮ ካልኣይ ግዜ ኣይኩዕትዎን እዮም። ሕጂ ናህና ፕሮጀክት ክህልወና ከሎ ንሕብሮም ኢና። ናቶም ክህሉ ከሎ ይሕብሩና እዮም። ሽዑ ተዋሂድና እንዲና ንሰርሕ። ሕጂ ንኣብነት እዛ ናይ መወዳእታ ዝገበርናያ እዛ መናበኽርያ ትኸይድ ኣብኡ እቲ መስመር ናይ ጽሩይ ማይ ተባላሽዩ መሪቱ ነይሩ። ሕጂ ምስኦም ብዝገበርናዮ ምርድዳእ ምሳና ኮይኖም ምስ ኳዕትና ነቲ መስመር ብሓድሽ ተኪኦሞ ማለት እዩ። ካልእ ረሳሕ ፈሳሲ እውን ኣብ ዝተፈላለዩ ቦታታት ተባላሽዩ ነይሩ። እሱ እውን ምሳና ኮይኖም እንዳሰርሑ ከም ዝጽገን ወይ ከዓ ከም ዝሕደስ ገይሮም ማለት እዩ። ስለዚ ንሕና ክንሰርሕ ኮልና እውን ንሶም ኣብቲ ጎንና ኮይኖም ከም ዝሰርሑ ኢና ክሳይ ንገብር ማለት እዩ። ሕራይ የቐንየልና። ገንዘብ። ሕራይ መጀመርያ ሽምካን እትነብረሉ ቦታን ክትገልጸልና ኢኻ። ኣማኑኤል ይበሃል። ኣብዚ ኣኽርያ ከባቢ እየ ዝቕመጥ። ብዛዕባ እዚ ዝበሃል ዘሎ ኸዓ ጽቡቕ፣ ብጣዕሚ እዚ ናይ ኤሪቴል ዝገብሮ ዘለዉ ስራሕ ኣዝዩ ዘዕግብ፣ ዋላ ብግዜ እንተረኣኻዮ፣ ብጽፈት ስራሕ እንተረኣኻዮ እውን ኣዝዩ ስሉጥ ዝኾነ ኢና ክንርኢ ቀኒና። ኣብዚ ኣዝዩ ዝተዋሃሃደ ዕማም እዩ፣ ብጣዕሚ ዘሐጉስ እዩ። ስለዚስ ንቐጻሊ እውን ጽቡቕ ኣብነት ኢኻ ክትብሎ ትኽእል ኣብ ስራሕ። ሕጂ እቲ ቀንዲ ዕላማ ናይቲ ዝግበር ዘሎ ምጽጋን ናይ መስመራት ናይ ገዛ ቴሌፎን እዩ ጽገና ክካየድ ጸኒሑ። እወ። እስኪ ኣብ ናይዚ እንታይ መስተሮ ክፈጥር እዩ ኣብ ተገልጋሊ? ለሉ ጽቡቕ እኮ፣ ካብቲ ዝቆራረጽ ዝነበረ ሲ ዝያዳ ሕጂ እቲ መስመራት ርክብ ማለት እየ፣ ጽቡቕ ዝኾነ ክስታይ ኢና ክንርኢ ማለት እዩ። እወ። ጽቡቕ ርክባት እዩ ክኸውን ማለት እዩ። ቅድሚ ሕጂ ዝነበረ ግን ሓደ ሓደ ምቁርራጻት ነይሩ። ጽቡቕ ክስታይ እውን ርክብ ኣይነበረን። ሕጂ ሲ ጽቡቕ ኢና ንርኢ ዘለና እየ ክብል ደሊ። ሕራይ ኣብ መወዳእታ እንታይ ተመሓላልፍ መልእኽቲ ንከምዚ ዓይነት ስራሕ ተበግሶ ናይ ኤሪቴል ወሲድዎ ዘሎ? እወ። ካልኦት ትካላት ብፍላይ ናይ ማይን ናይ ረሳሕ ፈሳስን ትጽገኑ እንታይ ትብል? እወ፣ ብጣዕሚ ዝተወሃሃደ እዩ እዚ ክትሪኦ ከለኻ። እወ። ማለት ካብቲ ናይ ጉልበት ጀሚርካ፣ ናይ ቴክኒክ ጀሚርካ፣ ኩሎም ዝተቐባበሉ እዮም ነይሮም። እወ። እቲ ስራሕ ከዓ ከም ትሪእዎ ዘለኹም ዕዉት እዩ ብጣዕሚ። እወ። ከምኡ ዓይነት እንድሕር ስራሕ ቀጺሉ ሲ፣ ኣብ ምዕባለ ኣዝዩ ጽቡቕ ዝኾነ ኢና ክንርኢ ማለት እዩ። ሽምክን ትነብርሉ ቦታን ክትገልጽልና ኢኻ። ዓወድያ ዓብደልከሪም ካብ ኣኽርያ። እስኪ ሎማዓንቲ ብዛዕባ ነዚ ናይ ኤሪተል ኣሰላሲሎሞ ዘለዉ ጽገና መስመራት ናይ ኤሪተል መራኸቢታት ኢና ክነብል መጺና ዘለና። እስኺ ከም ነባሪት እንታይ ትዕዝብትኺ ኣብዚ ስራሕ እዚ? ከመይ ረኺብክዮ ነዚ ስራሕ? እዚ ስራሕ እዚ ብጣዕሚ ጽቡቕ እዩ። ጽፉፍ ስራሕ እዮም ሰሪሖም። እቲ ነበረ ናይ ቅድም ኣዕርዮም፣ መስመር ሓድሽ ገይሮም፣ ቴሌፎን ኣዕርዮም፣ እቲ ናይ ቡምባ ድማ ከይተረፈ ንዕኡ ድማ ኣሐዲሶምልና። ለይቲ ከይተረፈ እንዳሰርሑ፣ ንሕና ድማ ብዓቕምና ኣጆኹም እንዳበልና፣ ዓበይትና ንኣሽቱና ኩልና ብሓቂ ጽፉፍ ስራሕ እዩ ተሰሪሑ። እስኪ እቲ ጽፈት ትብልዮ ዘለኺ፣ ድሕሪ እቲ ስራሕ፣ ማለት ጎኒ ጎኒ እቲ ስራሕ ሲ ብዘይካ ናይ ኤሪተል ንምዕራይ ጽገና ናይ ማሽራቤዲ፣ እዚ ናይ ማተኔላታትን ይካየድ እዩ። እስኪ ከም ትዕዝብትኺ እንታይ ትብሊ ብዛዕባኡ? ነቲ ማተኔላ እኳ ከምታ ነበረት እዮም ገይሮሞ። ወላ ንእሽተይ እንድሕር ከምዚ ሲሚንቶ ነይርዋ፣ ከምኣ ገይሮምና። ማተኔላ ከምታ ነበረታ ኩላ ኣዕርዮም ኣጽፊፎም እዮም ገዲፎማ። ማይ ለይቲ እንዳስተዩ፣ ንግሆን ምሸትን እንዳመጹ ማይ እንዳስተይዎ፣ ለይቲ ባውዛ ወሊዖም እንዳሰርሑ፣ ብጣዕሚ ጽፉፍ ስራሕ እዩ ተኻይዱ። እዚ ናይ መስመራት ዝርጋሕ ደሎስ ብጣዕሚ ጽቡቕ ስራሕ እዩ ተኻይዱ። ጎኒ ጎኒ ስራሕ ከዓኒ ናይ መስመር ረሳሕ ፈሳስን መስመር ማይን ኣብዚ ከባቢ ተጸጊኑ ዝብል ስታይ ኣሎ። እስኪ ብዛዕባኡ እንታይ ትብሊ? ብዛዕባ እቲ ምስቲ ናይ ኤሪተል ስራሕ። እወ፣ ኣብዚኣ ድማ ነይራ ሓንቲ ናይ ሽቓቕ ትፈስስ፣ በዚኣ እንዳሓለፈት ተሸግሮም ነይራ። ኣብዚኦም ጎረቤትና ብፍላይ ሓቂ ዘረባ ንዕኦም ድማ ክዕርዩ ከለዉ ብጣዕሚ እሳ ተጸጊና፣ ጽቡቕ ስራሕ ተሰሪሑ ብሓቂ። ኣብ መወዳእታ ከምዚ ዓይነት ስራሕ ጽፈት እንታይ ትብል? እንታይ ንመሓልፍ መልእኽቲ ብፍላይ ንካልኦት ትካላት ወይ ከዓ ነቶም ሰሪሖም ዝገበሉ እንታይ ትብል? ንሕናስ ከምዛ ናይ ኤሪተል ክሰርሑ ኢና ንደሊ። ገሊኦም ጎድጓድ ኩዒቶም ብዙሕ ይጸንሕ ተኸፊቱ፣ ገለ ሰብ ገለ ከይወድቕ ገለ ትፈርሕ። ናይዚኦም ግን ብጽፈታ ሸዓት ተኸፊታ እታ ጉድጓድ ከይጸንሐት ከላ ኣብኣ ከላ ትድፈን፣ ኣብኣ ከላ ትጽገን፣ እታ ማርሻበዲ ትዕረ፣ ኩላ ሙላ ብጣዕሚ ጽቡቕ ጽቡቕ ስራሕ። ከምዚ ኣይተራእየን፣ ናይ ኤሪተልሲ ኣይተራእየን ብሓቂ። ኣብ መወዳእታ ኣነስ እንታይ ይብል መስለካ፣ ነዚ ኩሉ ከምዚ ገይሮም ሰርሕዎ ዘለዉሲ ባዕሉ እንታይ እሞ ክብለካ እየ፣ ክብሪ ሃቦም። ንዕኦምሲ እንታይ እሞ ናጽነትሲ ብሓቂ ርኢናያ ሓቂ ዘረባ። ከምዚኣ ገይሮምሲ፣ ከምዚኣ ገይሮም ክዕርዩ ከለዉስ ክብሪ ሃቦም። እንዳ ዜና ኩሎም ዋላ ንስኹም ከምዚኣ ገይርኩም ተሓባቢርኩምና፣ ዋላ እሶም እንዳ ኤሪቴል ብፍላይ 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 ለይቲ ከይደኸሙ ከይሰልቸዉ ቀዳም ሰንበት ከይበሉ ከምዚኣ ገይሮም ጽፉፍ ስራሕ ግዜ ከይወሰደ ብጣዕሚ ቀልጢፎም ወዲኦሞ። ኧረ የቐንየልና። የቐንየልና። ሽኩራን። ሓራይ መጀመርያ ሽምካን ትነብረሉ ቦታን ክትገልጸልና ኢኻ እሞ። ኦኬ፣ ሽመይ ክብሮም ነጸረኣብ ጻድቕ እበሃል። ዝሰርሕ ኣለኹ ቅድስቲ ማርያም ሆስፒታል። እስኪ ሎማዓንቲ ኣብ ቅንያቱ ኤሪቴል ኣብ መስመር ምጽጋን ናይ ተንቀሳቓሲ ቴሌፎን፣ ናይ ገዛ ቴሌፎን ክጽግኑ ቀንዮም። እስኪ እንታይ ንስርሖም እንታይ ብኸመይ ትገልጾ ንስኻ? ኣነ እኳ ብጣዕሚ እየ ዘመስግኖም። ለይትን መዓልትን ጸሓይ ቀትሪ ክስታይ ከይበሉ ኣብ ዝኾነ ግዜ ብስራሕ ተሳቲፎም፣ እቶም መንእሰያት ከኣ ብጣዕሚ ዝምስገን ስራሕ እዮም ዝሰርሑ ዘለዉ። ስለዚ ከምዚ ዓይነት ስራሕ እስኪ ተሰሪሑ ኣሎ። ቀንዲ ዕላምኡ ከኣ ንመንበሪ ገዛ ዝኾኑ ቴሌፎናት ሓድሽ መስመር ዝሓትት ሰብን ንኹሉን ዝብል ዘሎ። ንስኻ ከም ተጠቃሚ እንታይ ክሕግዝ ትብሎ? እዚ እሞ ብጣዕሚ ኣድላይ እዩ። ምኽንያቱ ካብቲ ንኻልእ ትራንስፖርት ዝገብሮ ወፃኢ ክሽፍነልካ ክእል፣ ንኻልእ ካልእ ግዜኻ ክቁጥበልካ ክእል፣ ዝኾነ ሲ ቅልጡፍ ስራሓት ከተዳሉ ትኽእል ኢኻ። ዝኾነ ዝሓመመካ ሰብ ድዩ ንኻልእ ትራንስፖርት ብቐሊሉ ክትበፅሖ ትኽእል ሲ ብሓፂር ግዜ ብደቃይቕ ወይ ከዓ ብሰከንዳት መልእኽትኻ ተብፅሕ ትኽእል። ንዝሓመመ እውን ኣምቡላንስ ድዩ ካልእ ድዩ ካልእ ካልእ ዝኾነ ድዩ ነፍሰ ጾራት ድዩ ንኻልእ ሓጋዚ ክኸውን ኢለ እየ ዝኣምን። ስለዚ ስራሕ እዚ ዕዉት ዶ ነይሩ ከመይ ትብሎ እስከ መወዳእታ? ብጣዕሚ ኣዝዩ እምበር ኣዝዩ ለይትን መዓልትን ከይተሓለሉ እዮም ዝሰርሑ ዘለዉ። ሓንሳብ ሓንሳብ እውን መብራህቲ ዝርእየሉ ግዜ ኣሎ። መብራህቲ ኩሊዖም ክሰርሑ ከለዉ እዕዘቦም እየ ኣነ። ካልኦት ትካላት መንግስቲ ኢንካ እዘን ብፍላይ ናይ መስመር ረሳሕን ናይ ማይን ጽግና እንታይ ትብለን? ንሳቶም ከኣ ነዚ ሪኦም ከኣ ዝተባላሽዩ ዘሎ ናይ ጽርግያ ድዩ ናይ ብሕልፊ ከኣ ናይ ዕዳጋ ዓርብን ናይ ኣኽርያን ድዩ ተምሃሮ ድዮም ቆልዑ ድዮም ዝሽገሩ ዘለዉ ብዝቐልጠፈ ክጽገነልና እየ ዝምሕጸን። የቐንየልና። ክቡራት ሰማዕትና፣ መስርሕ ዕደላ ሓድሽ ቀዋሚ መስመር ቴሌፎን ኣብቲ ጽገና ዝተኻየደሉ ከባቢታትን ምስኡ ዝዳወብ ቦታታትን ካብ መጀመርያ ዝመጽእ ወርሒ ጉንበት ክካየድ ውጥን ከም ዘሎ ካብ ቤት ጽሕፈት ምምሕዳርቲ ትካል ዝተረኽበ ሓበሬታ ከም ዘረድእ እውን ወኪልና ኣብ ዞባ ማእከል ዮናታን ዕብዮ ወሲኹ ኣቕሪቡልና ኣሎ። ንዮናታን ዕብዮን ጋሽኡን ኣዚና እናመስገና ንሎሚ ዘዳለናዮ ፍሉይ መደብ ዛዚምና ኣለና። ሰላም።